በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ናይ እግዚአብሔር ቤተሰብ ከመይ ውዒላትኩም ተነሱ ኃጢአትኩም ምእንቲ ክሕደገልኩም። ግብረ ሐዋርያት ምዕራፍ 2 ቁፅሪ 38 ነዚ ቃል እዚ ዝተዛረበ ሐዋርያ ቅዱስ ጴጥሮስ እዩ። መንፈስ ቅዱስ ናብ ሐዋርያት ምስ ወረደ ጴጥሮስ ንልዕሊ 3000 ሰባት ወንጀል ሰበኾም። እቶም ሰባት ብናይ ጴጥሮስ ትምህርቲ ስለ ዝኣመኑን ዝተመሰጡን እንታይ ክንገብር ኢሎም ሓተትዎ። ጴጥሮስ ድማ ከምዚ ይበሎም፣ ተነስሑ ኃጢአትኩም ምእንቲ ክሕደገልኩም፣ ተጠመቁ ብመንፈስ ቅዱስ ምእንቲ ክትምሉ ኢሉ ነገርዎም። ሕና ኃጢአት ክንሰርሕ ከለና እታ ነፍስና ትረስሐላ፣ እግዚአብሔር ይጸልአና ኣሎ፣ እግዚአብሔር ይርሕቀና ኣሎ። ንስሐ ብምእታው ግን ነታ ነፍስና ስለ ነጽርያ እግዚአብሔር ይቀርበና፣ እግዚአብሔር ይፈትወና። ንሕና ደቂ ሰባት ብፍላጥ ብድፍረት ብዘይፍላጥ ድማ ብስሕተት ንበድሎ ኢና ንእግዚአብሔር። ፈሊጥና ንበድሎ ዘይፈለጥና ንበድሎ። እንተተነሲና ግን ነቲ ኃጢአትና ይድምስሶ እግዚአብሔር። ምክንያቱ እግዚአብሔር አምላኽና ካብ ሰማያ ሰማያት ወሪዱ ካብ ድንግል ማርያም ተወሊዱ ስጋ ለቢሱ ኣብ መስቀል ተሰቂሉ ደም ኣፍሲሱ ንዓለም ኣድሒንዋ እዩ። ኣዳምን ሔዋንን ኃጢአት ብምስርሖም ጎይታና ኢየሱስ ክርስቶስ ደም ኣፍሲሱ ኣድሒንዎም። ካብ ሕዚ ንኒየ ብኣይ ዝኣመነ ናይ ዘለዓለም ህይወት ኣለዎ ኢልና ኣሎ። ዳግም ክንብድል ከለና ኸዳ ክርስቶስ ዳግም ኣይስቀለልና። ዳግም እንተበዲልና ነብስና ተረኺሳ ግን ንስሐ ብምእታው ኃጢአትና ይድምሰሰልና ኣሎ። ዳዊት እናፈለጠ በደለ። ኣብ ካልኣይ ሳሙኤል ምዕራፍ 11 ቁፅሪ 4 ከምቲ ንሪኦ ዳዊት ንቤርሳቤ ንሰበይቲ ኦርዮ ዓመፃ። ዓብዪ ኃጢአት ሰርሐ ዳዊት እናፈለጠ። ሰበይቲ ኦርዮ ምዃና ሰበይቲ ሰብኣይ ምዃና እናፈለጠ ዳዊት ካልኦት ኣንስቲ እንዳሃለዎ ዓመፃ እናፈለጠ ኣብ ቅድሚ እግዚአብሔር ኃጢአት ሰርሐ። ኣብ ካልኣይ ሳሙኤል ምዕራፍ 11 ቁፅሪ 17 ከምቲ ተጻሓፈ ዳዊት ምእንቲ ከይፍለጥ ነቲ ሰብኣይ ቤርሳቤ ናይታ ዝዓመፃ ሰበይቲ ሰብኣያ ኣብ ጦር ግንባር ከም ዝቅተል ገበሮ። እቲ ሰብኣያ ተቐተለ። ካልኣይ ኃጢአት ሰርሐ እናፈለጠ። ነቢይ ናታን መፅኡ ግን ኃጢአት ምስርሑ ምስ ነገሮ ዳዊት ዋይ ኣነ ንእግዚአብሔር በዲለዮ ኢሉ ተነሰ። ኣብ ካልኣይ ሳሙኤል ምዕራፍ 12 ቁፅሪ 13 ከምቲ ተጻሓፈ ንእግዚአብሔር በዲለዮ ኢሉ ንስሐ ኣተወ። ካብኡ ናታን ድማ ዳዊት እግዚአብሔር ኃጢአትካ ክሓድገልካ እዩ ኣይትመውትን በሉ። ዳዊት ሳላ ንስሐ ዝኣተወ እግዚአብሔር ኃጢአቱ ሓደገሉ ፈትዎ ድማ። ንዳዊት እኮ ቃል ኪዳን ኣትይሉ እዩ ዙፋንካ ንዘለኣለም ክነብር ኢሉ ቃል ኣትወሉ። እግዚአብሔር ምስ ዳዊት ተመሓሓነ። እንተይፈለጠ ዝበደለ ሰብ ሳውል ኣብ ግብረ ሐዋርያት ምዕራፍ 9 ካብ ቁፅሪ 1 እስካብ 18 ከምቲ ተጻሓፈ ሳውል ዝበሃል ናይ ብሉይ ኪዳን ናይ ኦሪት ምሁር ጽቡቕ ሰርሕ ኣለኹ እንዳበለ እንተይፈለጠ ንእግዚአብሔር ይበድሎ ነበረ። ነቶም ናይ ጎይታና ኢየሱስ ክርስቶስ ደቀ መዛሙርቲ የሳድዶም የጓዮም ንኸቕትሎም ላዕሊ ታሕቲ ይብል ነበረ። ሓደ መዓልቲ ግን ጎይታና ኢየሱስ ክርስቶስ ኣብ ደማስቆ ጸንሖ። ብርሃን ኣብ ዙርያ ሳውል ኣንጸባረቐ። ሳውል ዒንቱ ግስም በላ ዓወራ ወደቐ። ኢየሱስ ክርስቶስ ድማ ከም ዝበለ ሳውል ሳውል ንምንታይ ከተሳደኒ በሎ። መን ኢኻ ጎይታ ይበለ ሳውል። ኣነ ተሳደኒ ዘለኻ ኢየሱስ እዩ። ናብ ደማስቆ እቶ ኩሉ ክንገረካ ይበሎ። ሳውል ናብ ደማስቆ ኣተወ፣ ተነስሐ፣ ተጠመቐ፣ ብመንፈስ ቅዱስ ድማ ተመልአ። ሳውል ዝነበረ ሽሙ ጳውሎስ ተባሂሉ ሰባኪ ወንጀል ኮነ። ሳውል ሳላ ንስሐ ዝኣተወ ተጠመቐ፣ ክርስቲያን ኮነ፣ ሰባኪ ወንጀል ኮነ፣ ጸጋ ረኸበ ማለት እዩ። ስለዚ እንተይፈለጥና እንተበዲልና እሞ ንስሐ ተኣቲና እግዚአብሔር ይቕረ ይብለና እዩ። ኣብ ሉቃስ ወንጀል ምዕራፍ 23 ካብ ቁፅሪ 41 እስካብ 43 ከምቲ ተጻሓፈ ጎይታና ኣምላኽና መድሓኒና ኢየሱስ ክርስቶስ ኣብ ምእንተ መስቀል ተሰቒሉ ከሎ ብየማኑ ሽፍታ ሰቐሉ። እቲ ሽፍታ ኣነ ክስቀል ይግብአኒ እዩ፣ ኃጢአተኛ እየ። እዚ ንሳይ ተሰቒሉ ዘሎ ኢየሱስ ክርስቶስ ግን ክስቀል ዘይግብኦ ንጹህ እዩ ኢሉ ተዛረበ። ከምዚ ኢሉ
ሓጢአተኛነቱ ገለጸ ንስሓ ማለት ከምዚ እዩ ኣነ ሓጢአተኛ እየ ኣነ ክፉእ እየ ኣነ ይረብሕን ኢልካ ርእስኻ ምውራድ ንስሓ ይበሃል ጎይታይ ወሎን ኢየሱስ ክርስቶስ ጎይታይ ኢየሱስ ዳግም ክትመጽእ ከለኻ ንፍርዲ ብመንግስትኻ ክትመጽእ ከለኻ ዘክረኒ ወሎ ሕዚ ድህነና ካብ መስቀል ይበለን ዳግም ክትመጽእ ከለኻስ ዘክረኒ ወሎ ጎይታና ኢየሱስ ክርስቶስ ድማ ብሓቂ ብለካ ኣለኹ ወሎ ሕዚ ምሳይ ገነት ክትኣትኻ እዚ ሽፍታ እዚ ሳላ ንስሓ ዝኣተወ ገነት ኣተወ ስለዚ ዝኸርኩም ናይ እግዚኣብሔር ቤተሰብ ንሕና ሓጢአት ክንሰርሕ ከለና ንስሓ እንተኣቲና ሓጢአትና ይድምሰሰልና እዩ ትሽግርና ግን ንስሓ ዘይምእታው እዩ ካብዚ ክልተ ነገራት ክንመሃር ንኽእል ሓደ እንዳፈለጥና ኮነ እንተይፈለጥና ኣይንበድል ንዘይ ምብዳዕ ንፅዓር ኣብዚ ምድሪ እዚ ክንነብር ከለና ደካማታት ኢና ክንብድል ንበደል እስከይ ንጎይ ንፅድቂ ደኣ ንጎይ እምበር ንሓጢአት ይንጎይ ብዝተኻእለ መጠን ሕማቕ ንኸይንሰርሕ ንጎይ ኣብ ቤተ እግዚኣብሔር ቃሉ ብምስማዕ ብምቕዳስ ቤተ ክርስቲያን ብምኻድ መንፈሳዊ ህይወትና ብምጥንኻር ካብ ሓጢአት ንርሓቅ እቲ ካልኣይ ንምሃሮ እንተበዲልና ንስሓ ንእቱ ንሕና ክፉኣት ስለዝኾንና ደካማታት ስለዝኾንና እናፈለጥና ክንብድል ንኽእልና ግን ንምንታይ ወደልኩም ኣይብለና እግዚኣብሔር ንምንታይ ወደልኩም ንምንታይ ዘይተነሳኹም ይኽብለና እግዚኣብሔር ሓጢአተኛ ኣይጸልን እግዚኣብሔር ዝጸልእ ሓጢአት እዩ ንዓና ንሓጢአተኛ ተኸድሕን እኮ ይመፅ ንስሓ ክንኣቱ ይግባና እሞ ንሕና ከዝኸርኩም ናይ እግዚኣብሔር ቤተሰብ ንስሓ ኣቲና ዲና ንስሓ ዝኣተና ሰባት ፅቡቅ ኣለና ንቐፅለሉ ንስሓ ዘይኣተና ሰባት ግን ሕዚ ንስሓ ንእቱ እንታይ ኢና ኮይንና ንስሓ ዘይንኣቱ ሰይጣን ተይተንስሓና ንክንመውት ብዙሕ እዩ ዝፅዕር ምክንያት ተይተነስሓና እንተሞይትና ናብ ሲኦል ኢና ክንከድ ናብኡ ኢና ክንከይድ ተተነሲና ግን ናይ ዘለኣለም ሂወት ክንረክብ ኢና ስለዚ እዛ ናይ ዘለኣለም ሂወት ንኸይንረኽባ ለይትን ቀትርን ዓፊኑ ዕንዚዙ ሒዝና ዘሎ ሓደ ከርክወሉ እየ ቆልዓኮ እየ ተሞትና ሕዚ ንስሓ ንእቱ ካልኣይ ድማ ንስሓ ዘይንኣተወሉ ምክንያት እንታይ እዩ ከመይ ገይረ ሓጢአተይ ንስሓ ክብል ክብሪ ስለንፈቱ በቃ ጻድቃን ተባሂልና ካብ ዳዊት ዝኸብር ዘሎ እዩ ዳዊት ቅዱስ እዩ ክቡር እዩ ነቢይ እዩ ንጉስ እዩ ሓጢአተኛ እዩ ልኮ ንስሓ ኣተወ ኣብ መፅሓፍ ቅዱስ ተፃሒፉ ሓጢአቱ ተዘርዚሩ ኣብ መፅሓፍ ቅዱስ ይርከብ እና ድማ ርእስና ልዕል ይነብል ከመይ ገይረ እዚ ሓጢአት እዚ ንቐሽ ሓጢአት ክንሰርሕ ይፈርሐና ንምንታይ ኢና ንቐሺ ንፈርሕ ቀሺ እኮ ክቡር እዩ ካህን እዩ ስልጣን ኣሎ ግን ከማና ሰብ እኮ እዩ እንታይ ኮይንና ንፈርሕ ክንሰርሕ ነቲ ሓጢአት ክንሰርሕ ከለና እኮ እግዚኣብሔር ይርአየና ኣሎ እዩ እግዚኣብሔር ይርአየና ኣሎ ኢልና እንተይፈርሕናስ እንታይ ኢና ኮይንና ንቐሺ ምንጋር ንፈርሕ ስለዚ ክንንስሓ ከለና መጀመርያ ኩለን ዝገበርናየን ካብ ብህፃንና ኣትሒዝና ዝሰርሕናዮ ሓጢአት ንዘር እግዚኣብሔር ኣምላክ ድማ ነዚ ሓጢአትና ክድምስሱ እዩ ዘይተዛረቡናዮ ሓጢአት ኣይድምሰስን ንዛረቦ እንዶ ንእግዚኣብሔር ኩለን ካብ ብቆልዓትና ዝገበርናየን ሓጢአት ዘርዚርና ንእግዚኣብሔር ንገር ኩሉ ዝሰርሕናዮ ሓጢአት ይድምስሶ እዩ ሰብ ግን ሓጢአት ኣይድምስሶ ሰብ ሓጢአት እዩ ዝርኢ ሕማቕ ሰብ ነይሩ ብንስሓ ተመሊሱ ናይ እግዚኣብሔር መገልገሊ ተኮይኑ መን ፈቒዱሉ እዚ እኮ ከምዚ እዩ ነይሩ እዚ እዩ ንብል እግዚኣብሔር ግን ከምኡ ይብል በቃ ሰብ ንሱ ሓድሽ ብንስሓ ንሕደስ ንሕና ድማ ናይ ሰብ ሓጢአት ኣይንርአይ ሕዚ ክንንስሓ ኣለና ንስሓ ኣቲና ተዳሊና ንንበር ናይ ዘለኣለም ሂወት መንተራ ንስሓ ክንኣቱ ከለና ግን ሓደ ክንፅፀት ኣለና ንስሓ ክበሃል ተኮይኑ ታሰርሐዎ ሓጢአትስ ክትከውኡ ናይ ነበራን ተጋጊአ የልና ሕማቕ ምዃና ክንናስሐላ ክንክእል ኣለና ሓደ ካልኣይ ዳግም ንኸይንብድል ቃል ክንኣቱ ኣለና ሳልሳይ ድማ ክንክሕስ ኣለና ንኣብነት ተሰሪቕና ታሰርቕናዮ ክንመልስ ኣለና ንሰብ እንተቐይምና ይቕረ በለለ ይክንብል ኣለና ማለት እዩ እዙይ ንስሓ ስለዚ ዝኸርኩም ናይ እግዚኣብሔር ቤተሰብ እምነትና ኣጽኒዕና ንስሓ ኣቲና ናይ ዘለኣለም ሂወት ንኽንረክብ ናይ እግዚኣብሔር ቅዱስ ፈቃድ ይኹነልና ወስብሐት ለእግዚኣብሔር